ሎማዓንቲ ንሪኣ ፊልሚ ብ2019 ተለቒቓ ናብ ረኣይቲ ዝበጽሐት ብልጽቲ ዘ ኪሲንግ ቡዝ ብዝተሰየመት ፊልሚ እያ። ፊልምና ቅድሚ ምጅማርኩም ቪድዮ ላይክ ከምኡ እውን ነዚ ቻናል ሳብስክራይብ ብምግባር ቤተሰብ ይኹኑ። ታሪኽና ዝጅምር ኤላ ንሊ ዝተባህለ መሓዛኣ ኣብ መሐመሲ ገንኢ ክዝናነዩ እናርኣየና እዩ። እቶም መሓዙት ኣብ ምዝንናይ ከለዉ ናይ ሊ ዓብዪ ሓው ዝኾነ ኖሃ ካብቲ ህንጻ ዘሊሉ ናብቲ መሐመሲ ገንኢ ክኣቱ ንርኢ። ኤላ ንኖህ ትፈትዎ እያ ነይራ። ኮይኑ ግና ናይ ባዕላ ምግባር ኣይከኣለትን ነይራ። እዚ ዝኾነሉ ምኽንያት ምስ ሊ ዝኣተውዎ ቃል መሰረት ምስ ቤተሰብ ኣባላት ናይ ፍቕሪ ርክብ ምጅማር ዝተኸልከለ ከም ዝኾነ ንርኢ። በዚ ምኽንያት ኤላ ስምምዕነቶም ንምኽባር ፍቕራ ሓቢኣ ትጸንሕ። ቀጻሊ መዓልቲ ኤላ ክዳና ስለ ዘይደረቐ ሓጺር ቀሚሽ ገይራ ናብ ቤት ትምህርቲ ትኸድ። ካብቶም ተምሃሮ እውን ሓደ ብድሕሪታ መጺኡ መቐመጫኣ የወቕዓ። ኤላ እውን ብምሕራቕ ምስቲ ተምሃራይ እናተዘራረበት ከላ ኖሃ ብድሕሪታ መጺኡ ነቲ ተምሃራይ የወቕዖ። ኣብቲ ቤት ትምህርቲ እውን ዕግርግር ብምፍጣሮም ተኸሲሶም ይቐርቡ። ኤላ ንምንታይ ብኣኣ ከም ዝበኣስ ንገረኒ ኢላ ሓተተቶ። ኖህ እውን ናይ ምንኣስ ሓወይ ብልጽቲ መሓዛ ብምዃንኪ ልክዕ ከም ምንኣስ ሓፍቱ ከም ዝርእያ ይምልሰላ። ቀጻሊ መዓልቲ ኣብ መምሃሪ ክፍሊ ንኤላ መጥቃዕቲ ዝፈጸመላ ተምሃራይ ይቅርታ ንምጥያቕ ኣብ ተምሃሮ ማእከል ኤላ ከም ዝገበረቶ ሓጺር ቀሚሽ ገይሩ ይመጽእ። ብተወሳኺ ኣብ ምሸት ናይ ፍቕሪ ግዜ ንኸሕልፉ ቴሌፎና ይጥይቓ። ኤላ እውን በቲ ዝበላ ትስማማዕ እሞ ምሸት እውን ኣብቲ ዝተቋጸሩሉ ቦታ ምስ በጽሐት እቲ ዝቆጸራ ተምሃራይ ትስእኖ። ኤላ ካብ ምስልቻው ክትወጽእ ኢላ ንሊ ትድውለሉ እሞ ካብኡ እውን ምስ ሊ እናተዝናነየት ከላ ዝቆጸራ ተምሃራይ ይመጽእ። ኤላ እውን ብምሕራቕ ንምንታይ እቲ ቆጸሮ ከም ዝሰረዞ ጠይቐቶ። እቲ ወዲ ተፈተዋ እኳ ናብ ጥቕኣ ከይቐርብ ኖሃ ከም ዘጠንቀቖ ይነግራ። ብተወሳኺ እውን ኖሃ እሱ ብቻ ዘይኮነስ ምሳኺ ናይ ፍቕሪ ርክብ ከይጅምሩ ብተደጋጋሚ መፈራርሒ ከም ዝልእኽን የፍልጣ። ኤላ እውን ናብ ገዛ ምስ ተመለሰት ንኖሃ ስልኪ ደዊላ ኣብ ናታ ርክብ ጣልቃ ንኸይኣቱ ተጠንቅቖ። ቀጻሊ መዓልቲ ኤላ ናብ መብልዒ ኣዳራሽ ምስ ኣተወት ኣብቲ ቤት ትምህርቲ ተፈተውትን ተጽዕኖ ፈጠርትን ዝኾና ጎርዞታት ሓቢራተን ኮፍ ንኽትብል ይጋብዝኣ። ካብተን ጎራዙ ሓንቲ መሓዛኣ ሊ የፍቅራ እዩ። ናብ ገዛ ምስ ተመለሱ ሊ ነታ ጎርዞ ንምምላል ክዳን ምምራጽ ጀመረ። ኤላ ነታ ጎርዞ ምርካብ ተደሊኻ ኣብ መወዳእታ ሰሙን ዝግበር ናይ ኣታዊ መሰባሰቢ ናይ ምስዕዓም ትርኢት ከዳሉ ሓሳብ ተቕርብ። ኤላ ንሊ በቲ ሓሳብ ተስማሚዖም እቲ ሓሳብ ነቶም ተምሃሮ የቕርቡሎም። መጀመርታ ሓሳቦም ተዘይተቐበልዎ ኮይኑ ግና ኤላ እቶም ተምሃሮ ኖሃ ስለ ዝፈትውዎ ስለ ዝፈለጠት ኤላ ኖሃ በዚ ፕሮግራም ከም ዝርከብ ትነግሮም። በዚ ግዜ እውን እቶም ተምሃሮ ሓሳቦም ይቕበልዎ እሞ ኤላ ናብ ሓደ ካሊእ ዝተዘጋጀወ ፓርቲ ብምኻድ ኖሃ ናይ ምስዕዓም ምርኢት ንኽረኽባ ንምርድዳእ ሞከረት። ኮይኑ ግና ኖሃ ሓሳባ ኣይተቐበላን ነይሩ። ተጽዕኖ ፈጠርቲ ጎራዙ ጸዊዐን ሓቢረንኣ ክዝናነ ኣልኮል ካብ ዓቕሚ ንላዕሊ ክትሰቲ ይገብርኣ። ኤላ በቲ መስተ ሰኺራ ዓርሳ ብዘይምቁጽጻር ክዳና ምውጻእ ጀመረት። ኖሃ ኣንጠልጢሉ ናብ ገዛ ሒዝዋ ይኸይድ። ቀጻሊ መዓልቲ እውን ካብ ምህራሳ ምስ ተሰአት ዓርሳ ኣብ ናይ ኖሃ ክፍሊ ኣብ ደቂሳ ዝረኸበትሉ፣ ካብኡ እውን በቲ ምሸት ዝገበረቶ ነገር ኣብ ምጥዓስ ከላ ኖሃ ክዳኑ ንምቕያር ናብ ክፍሉ ይኣቱ። ሓቢሮም እውን ኣብቲ ምሸት ብሓደ ተሓዲሮም ጠየቐቶ። ኮይኑ ግን ኖሃ ኣብ ሳሎን ከም ዝሓደረ ምስ ነገራ ሕፍረት ተሰሚዕዋ ካብ ክፍሉ ትወጽእ። ቀጻሊ መዓልቲ ኤላን ልን ገዛ ቀለም እናተጋጸዉ በቲ ቀለም ገጻ ስለ ዝተባላሸወ ክትሕጸብ ሽንቲ ቤት ኣተወት። ኮይኑ ግና ዝኣተወቶ ሽንቲ ቤት ናይ ኖሃ ደቂ ጋንትኡ ክዳን መቐየሪ ክፍሊ ነበረ። እቶም ተምሃሮ ኤላ ጥራሓ ኮይና ፎቶ እናልዕልዋ ከለዉ ኖሃ ካብቲ ክፍሊ ክትወጽእ ይነግራ። ኤላ ግን ናብ ህይወታ እናኣተወ ምቁጽጻር ከቋርጽ ነገረቶ። ንዕኡ ንምሕራቕ እውን ክዳና ኣውጺኣ ኣብ ደቂ ጋንትኡ ትድንሰሎም። ኣብ ምሸት እውን ናይ ኣታዊ መሰባሰቢ ፓርቲ ኩሉ ናይ ባዕሉ ዝግጅት ከቕርብ ከሎ ኤላን ሊ ናይ ምስዕዓም ትርኢት ጀመሩ። እቲ ዝግጅት ዓይኖም ተሸፊኖም ምስ ዘይፈልጥዎ ሰብ ምስዕዓም ነበረ። ተጽዕኖ ፈጠርቲ ጎራዙ ንኖሃ ንምስሓብ ኣብቲ ፕሮግራም ተረኺበን ኤላ እውን ንመወዳእታ ግዜ ናብቲ ፕሮግራም ክቐርብ ተለመነቶ። ሓሳብ ከይተቐበላ ይቐሪ። ኤላ እቶም ተምሃሮ ኖሃ ክቐርብ ተኣኻኺቦም ጠጠው ምባሎም እንታይ ከም ትገብር የጭንቓ። ኮይኑ ግና ሊ ኖሃ ኣምሲላ ናብቲ መድረኽ ተውጽኦ። ኮይኑ ግን እቶም ተምሃሮ ኖሃ ከም ዘይኮነ ምስ ተረድኡ እቲ ፕሮግራም ገዲፎም ይኸዱ። ኮይኑ ግና ሬቸል ዝተባህለት ተምሃሪት ናብቲ መድረኽ ብምውጻእ ምስ ሊ ትሰዓዓም። ሊ እታ ጎርዞ ስለ ዝፈተዋ ነቲ ፕሮግራም ኣቋሪጹ ኸደ። ኣብ መወዳእታ ተጽዕኖ ፈጠርቲ ጎራዙ ኖሃ ይርከብ እዩ ኢላ ስለ ዝሓሰወተን ኤላ ሕነን ምፍዳይ ይዘጋጀዋ። ካብኡ እውን ቀጻሊ በቲ ክፍሊ መጋረጃ እንትሪኣ ኣብ መጀመርታ ሰልፊ ዝተበላሸወ ተምሃራይ ብምርኣይ ንኤላ ናብ መድረኽ ኣውፅኣ። ብኣጋጣሚ እቲ ሰልፊ ተቐይሩ ኖሃ ናይቲ ሰልፊ መጀመርታ ብምዃን ናብ መድረኽ ይወፅእ። ኤላ እውን ብምፍራሕ ተሳዒማ ስለ ዘይትፈልጥ ክትዛረብ ክትብል ኖሃ ስሒቡ ይስዕማ። ንመጀመርታ ሰዓማ ወዲ ዓይና ገሊጻ ምስ ረኣየት ኖሃ ብምዃኑ ተሓጐሰት። እቲ ፕሮግራም ምስ ተወድአ ኤላ ንሊ ሓዋ ከም ዝሰዓመቶ ትነግሮ። ሊ ንግዚኡ ጸወታ ስለ ዝኾነ ጸገም የብሉን ኢሉ መለሰላ። ኮይኑ ግና እቲ ሕጊ ብምጥዓስ ዝኾነ ርክብ ተጀሚራ ይቅርታ ከም ዘይገብረላ ይጠንቅቓ። እቲ ፕሮግራም ምስ ተወድአ ኤላ ቤና ናብ ገዛ ምኻድ ምስ ጀመረት ኖሃ ብድሕሪታ ብሞተር ተኸቲልዋ ንዓኣ ምፍናው ይጅምር። ኮይኑ ግና ገዛ ቅድሚ ምብጽሖም ማይ ምህራም ስለ ዝጀመረ ኣብ ቀረብኦም ዝርከብ ፓርኪ ንግዚኡ ተጸሊሎም ኤላ ስምዒታ ምቁጽጻር ኣብይዋ ዘሊላ ትስዕሞ። ካብኡ እውን ብቐሊሉ ከም ዘተራምሰን ጎራዙ ገይሩ ኸይሪኣ ተጠንቅቆ። ኖሃ ምስ ካልኦት ጎራዙ ብዝተፈለየ ትርጉም ዝህባ ጎርዞ ከም ዝኾነት ኣብ ምስምማዕ ከለዉ ናይቲ ፓርኪ ዘብዐኛ ረኣዮ። እቲ ዘብዐኛ ኖሃ ዝተፈላለየ ግዜ ዝተፈላለያ ጎራዙ እናምፀአ ከም ዘጸገመሉን ከም ዘጠንቀቆን ምስ ተዛረቦ ምስ ካልኦት ጎራዙ ፍቕሪ ዝሰርሐሉ ቦታ ብምዃኑ ሓሪቓ ካብቲ ፓርክ ወፀአት። ኤላ ገዛ ምስ በጽሐት ወላዲኣ ብርሕቐት ኖሃ ብምርኣዩ ምስ ዝወዲ ናይ ፍቕሪ ርክብ ከይትጅምር የጠንቅቓ። ኣብቲ ሰሙን መወዳእታ እቶም ተምሃሮ ፓርቲ ብምዝግጃው ኣብ ምዝንናይ ከለዉ ሓደ ተምሃራይ ንኤላ ከግድዳ ክምኩር ክብል ኖሃ በጺሑ ምበኣስ ይጅምር። ብተደጋጋሚ ብኣኣ ምኽንያት ምበኣሱ ሓሪቓ ክትወፅእ ክትብል ኖሃ ትኽክለኛ ፍቕሪ ከም ዝሓዞ ነጊርዋ ናብ ሓደ እምባ ቦታ ሒዝዋ ይኸይድ። ንሳ እውን ብተመሳሳሊ ስምዒት ከም ዘለዋ ትነግሮ። ቀጺሉ እውን ርክቦም ሓቢኦም ብምሓዝ ምቕጻል ከም ዝኽእሉ ተስማሚዖም ፍቕሪ እናሰርሑ ኣብቲ እምባ ይሓድሩ። ቀጻሊ መዓልቲ ካብ ትምህርቲ ቤት ምስ ተመለሱ ናብ ናይ ኖሃ ክፍሊ ብምእታው ፍቕሪ ክሰርሑ ክብሉ ናይ ኖሃ ኣዶ ዝሕጸብ ክዳውንቲ ንምእካብ ናብ ክፍሉ ትኣቱ። ሽዑ እውን ርክቦም ከይፍለጥ ኣብ ትሕቲ ዓራት ተሓብአት። ናይ ኖሃ ኣዶ እውን ክዳውንቲ ኣኪባ ቅድሚ ምውፃኣ ሃርድቢን ዩኒቨርሲቲ ስኮላርሺፕ ብምርካቡ ምሸት ንእሽተይ ፓርቲ ምዝግጃዋ ነጊራቶ ትኸይድ። ኤላ ምስ ኖሃ ዝነብራ ርክብ ሓጺር ብምዃኑ ብምርዳእ ደጋጊሞም እውን ብሕቡእ ፍቕሮም ይቕጽሉ። ካብ ዕለታት ሓደ መዓልቲ ኖሃ ሞተር ሳይክል ኣብ ምዕራይ ከሎ ኤላ መፍትሒ ንምውራድ ክትምኩር ትወድቕ እሞ ከቢድ ማህሰይቲ ይበጽሓ። ኖሃ ናይ መጀመርያ ሓገዝ እናገበረላ ከሎ ሊ ይበጽሕ እሞ ሊ ሕግታቶም ምጥሓሳን ምስ ሓዊ ምቅርራባን ሓረቐ። ኮይኑ ግና ኤላ ጉድኣት በጺሕዋ ሕክምና እናገበረላ ከም ዘሎ ኣብ ማእከሎም እውን ዋላ ሓንቲ ናይ ፍቕሪ ርክብ ከም ዘይብሉን መሊሳ ኣረጋግአቶ። ቀጺላ እውን ኣቕሓ ንምውሳድ ኢላ ናብ ናይ ኖሃ ክፍሊ ኣትያ ምስዕዓም ምስ ጀመረት ሊ ፊት ንፊት ሒዝዎ። ብመሓዝኡ ብምኽሓድ ሓሪቑ ካብ ገዛ ይወፅእ። ኤላ ተኸቲላቶ ንምርግጋእ ትሙክር። ኮይኑ ግና ይቅርታኣ ከይተቐበላ ገዲፍዋ ይኸይድ። ኖሃ ነቲ ዝተፈጠረ ነገር ተጸጺቱ ከጽናዕናዓ ክምኩር ካልኣይ ግዜ ናብ ጎና ከይጽጋዕ ኣጠንቂቓቶ ኸደት። ኖሃ ምስ ኤላ ብምፍልላዩ ትምህርቲ ቤት ምኻድ ኣጽሊእዎ፣ ከምኡ እውን ኤላ ምስ መሓዛኣ ስለ ዝተፈላለየት ናብ ቤት ትምህርቲ ብባስ ትኸይድ። ካብ ቤት ትምህርቲ ምስ ተመለሰት ማንጃ ፍቓድ ንምውፃእ እናተምሃረት ከላ ሕጊ 7 ስታዊሳ ብናይ ምሕዝነት ቁጽሪ 7 ሓደ መሓዛ ነቲ ሓደ መሓዛ ዝኣኽሎ ተዘቐይሞ ኣይስክሬም ሒዙ ተጠይቕዎ፣ እቲ ካልኣይ ከዓ ይቅርታ ናይ ምግባር ግዴታ ከም ዘለዎ ሕጊ የድንግግ። ኮይኑ ግና ሊ ይቅርታኣ ከይተቐበላ ቀረየ። ኣብ ምሸት ሊ ምስ ኢላ ዝዘናግዕሉ ዝነበሩ ክፍሊ ተራኺቦም ይቅርታ ሓተታ። ናብ ናይ ቀደም ምሕዝነቶም እውን ተመለሱ። ኖሃ ናብ ኤላ ገዛ ብምኻድ ኮይኑ ግን ምስ ኤላ ዘለዎ ርክብ ጸወታ ከይኮነስ ካብ ልቡ ከም ዘፍቅራ ነጊርዎም ተመሊሱ። ቀጻሊ መዓልቲ እውን ናይቲ ፓርቲ ግዜ ብምዃኑ ሊ ምስ ኤላን ኣፍቃሪቱን ተዓደመ። ፓርቲ ዘሕለፍዎ ዓመታዊ መዝናነዪ ጻንሒት ናይ ፎቶ ምስልታት እናተዘዋወሩ ምግብና ይጀመሩ። ኣብቲ ፕሮግራም ኖሃ ብምርካቡ ንኤላ ዘለዎ ፍቕሪ ኣብቶም ተምሃሮ ቅድሚት ተዛረበ። ኮይኑ ግና ኤላ ንኻልኣይ ግዜ መሓዛኣ ክትጎድእ ስለ ዘይትደሊ እቲ ፕሮግራም ኣቋሪጻ ናብ ገዛኣ ትምለስ። ኖሃ ካብቲ ፓርቲ ምስ ተመለሰ ናብ ሓዊ ክፍሊ ብምእታው ስለ ዝተፈጠረ ነገር ይቅርታ ይሓቶ። ብተወሳኺ ቀጻሊ መዓልቲ ስኮላርሺፕ በጺሕዎ ስለ ዝኸይድ ንዕኡ ንኤላን ርሑስ ልደት ተመኒሎም ይኸይድ። ኤላ ንሊ ልደቶም ከኽብሩ ማስክ ገይሮም ናይ ዓመቶም ኬክ ምስ ተቖረሰ ከዓ መሓዙታ ጽምዲ ጽምዲ ኮይኖም ክዝናነዩ ትርኢ። ብሕታውነት ተሰሚዕዋ ትሓዝን። ካብኡ እውን እቲ ፓርቲ ኣቋሪጻቶ ክትከይድ ክትብል ሊ ተኸቲልዋ ጠጠው የብላ። ሓዉ ካብ ልባ ከም ትፈትዎ ነገረቶ። ኮይኑ ግና እዚ ፍቕሪ ምርዳእ ተዘይክኢሉ ምሕዝነቶም ኣብ ሕቶ ምእታዉ ነገረቶ። ኣብ መወዳእታ ሊ ካብ 6 ዓመቶም ዝኣተውዎ ቃል ንምፍራስ ተገዲዱ። ከምኡ እውን ኖሃ ከተማ ለቒቑ ቅድሚ ምኻዱ ንኽበጽሕዎ ምስ መሓዛኣ ብመኪና እናተዘዋወረት ምድላይ ጀመረት። ኤላ ኣብ ጎና ኮፍ ዝበለ ሊ መሲልዋ ንኖሃ ዘለዋ ፍቕሪ ምግላጽ ጀመረት። ኖሃ ማስክ ብምውጻእ ፍቕሩ ገለጸላ። ንዝተወሰነ ግዜታት ጥዑማት ናይ ፍቕሪ ግዜ ኣሕለፉ። ኣብ መወዳእታ ኖሃ ኮሌጅ ዝኣተወሉ ግዜ ምስ በጽሐ ኣብ ኤርፖርት ምስ ኤላ ክፈላለዩ እናርኤና ፊልምና ይውዳእ። እቲ ፊልም ተፈቲኹሞ ላይክ፣ ንቻናልና ሓደሽቲ ተኾንኩም ሳብስክራይብ ብምግባር ቤተሰብ ይኹኑ። እስካብ ብቐጻሊ ቪድዮ ንራኸብ። ሰሰናዩ ንዓኹም።